ኣድጊ ኮይኑ ዝተወለደ ቆልዓ ዝብል ካብ ኣፍሪካን ስተሪ ቡክስ ተረኸበ ናብ ትግርኛ ተርጊመ መምሃሪ ዝኸውን ሓፂር ታሪክ ክነግረኩም እየ ተኸታተሉ። ኣድጊ ኮይኑ ዝተወለደ ቆልዓ እዩ ዝብል እዚ ታሪክ እዚ ሓንቲ ንእሽቶ ቆልዓ እያ የመጀመርያ ግዜ ነቲ ምስጢራዊ ቅርሲ ድረኸብ ዝረኣየት። እቲ ቅርሲ እናቐረበን እናተዘግዐን ምስ መፀ ሓንቲ ናይ 9 ወርሒ ዝመልኣ ብዝሕቲ ነፍሰ ጡር ኣዶ ከም ዝኾነት ረኣየት። ንዚሪኣ እዛ ቆልዓ ምስኣ ንዝተሰባሰቡ ሰባት ከምዚ በለት እታ ሓፋር ሓፃር ዝኾነት ንእሽቶ ቆልዓ ናብቲ ኣዶ ቀሪባ ከምዚ በለት እናተሓናኸና ምሳና ክትነብር ኣለዋ በለት። ብጣዕሚ ስለዘሕዘነት እቶም ምስኣ ዝነበሩ ሰባት እውን ከምዚ ብምባል ወሰኑ እዛ ጓል ንዓን ውላዳን ብሓባር ምሳና ክነብሩ ክንገብር ኢና ክንተዋኸቦም እውን ኢና በልዋ። እዚ ምስታ ቆልዓ ተስማዕሚዖም እታ ኣዶ ኣብዚ ድሕሪ ዝተወሰነ ሰዓታት ሕርሲ ተታሕዘት። ድፍኢት መፀ ኮቦርታ ንማይን እውን ተዘጋጆ። እቲ ቆልዓ እውን እናደፈቀ እቲ ህፃን ምስ ረኣይዎ ግና ደንጊፆም ኩላቶም ንድሕሪት ዘለሉ ኣድጊ በሉ። ኩሎም ቤተሰብ ተሰባስቦም ክተት ጀመሩ። ገሊኣቶም ኣደን ውላድን ምሳና ክነብሩ እዮም እንዶ ኣይበልናን ከምኡ ድማ ክንገብር ኣለና ኣና ክናኽብር ይግባእ በሉ። መብዛሕትኦም ድማ ሕማቕ ዕድልን ሓጢኣትን ከምፅአና እዮም ከምፅኡና እዮም ኣድግን ሰብን ከመይ ጌርና ምሳና ክነብሩ ክንገብር ንኽእል ኢሎም ኣሸኒፎም ወፁ። በዚ ምክንያት ድማ እታ ኣዶ ዳግም ንበይናት ተረፈት። ነዚ ሰብ ዘይኮነ ቆልዓ እንታይ ከም እትገብሮ ጭሓብኣ ላዕላ ንባዕላ እውን እንታይ ከም እትገብሩ ብዙሕ ተጨነቐትን ሓሰበትን። ግን ያው ኣዶ እያ ኣብ መወዳእታ ግና ናዶ ነገር መማረፂ የለን። እቲ ቆልዓ ወዳ ምዃኑ ንሳ ድማ ኣዲኡ ምዃና ክትቕበልን ጠንካራ ክተዕብየን ወሰደት። ድሕሪ ዝተወሰነ ግዜ ግን እቲ ቆልዓ ከምታ ዝነበረ ክቕፅል ኣይከኣለን። በቢግዚኡ እናዓበየን እናገዘፈን ኣብ ሕቖ እታ ኣዶ ክሕዘል ከምዘይኽእል ኮነ። ብተወሳኺ ዝኸኣለቱ እንደዝዓረትን እትኽእሎ ኩሉ እንተገበረትን ከም ናይ ሰብ ፀባይ ክህልዎ እውን ኣይከኣለን። ኣዲኡ ካብ ግዜ ናብ ግዜ እናደኸመትን እናተበስዐዶም ትርከበት። እቲ ቆልዓ እውን ኣብ ሕቖኣ ክሕዘል ኣይከኣለን ምፍርጋጥ ጀመረ። ያው ንኣድጊ ዓመል ኣድጊ ሓደ ግዜ ሰብ ክሰርሕ ዘይግባእ ሳታት ጥራሕ ክሰርሕ ዝግብኦም ዝነበረ ስራሕ ኣዶ ትሰርሕ ጀመረት። ኣድጊ ድንግርግር በሉ ቁጥዕ እውን ቀርቦ ኣይ ሰብ ኮይኑ ኣመሉ ኣስተኻኺሉ ናብ ሰብ ኣመል ሒዙ ኣይ እንስሳ ኮይኑ ከም እንስሳ ዘቤት ኮይኑ ክነብር ኣይከኣለን። እዚ ክግበር ኣይኽእል እቲ ክግበር ኣይኽእል ሃጉል ፈንታ ኣደ እውን ተሰቃየት። ከምዚ ኣይኸውን ኣይኽእል ከምቲ ክኸውን ኣይኽእል ኣዝዩ ተናዳዲ ክሳብ ሓደ መዓልቲ ተናዲዱ ረጊሑ ናብ ባይታ ዘውደቐ ኣመሉ ተቐየረ። ኣዲኡ እውን ተራጊሓ ወደቐት። ኣድጊ ኣይትሓዝን በለ ውርደት ተሰምዖ ብዘለዎ ፍጥነት ክሳብ ክበፅሕ ዝኽእል ርሕቐት ክሓድምን ክጎይን ጀመረ። ጎዩ ከዓ ካብቲ ዝፈልጦ ኣከባቢ ርሒቑ ኸደ። ሓደ መዓልቲ ጉዩ አለ። እቲ ኣድጊ ድማ ርሒቑን ብመዳሙ መሬት መሸየ ብኡ ገይሩ ጠፍአ። ማንም ክረክብ ኣይከኣለን። ብኡ ገይሩ ጠፍአ። ጠፊኡ ከዓ ቀርየ። ኣብቲ ጸልማት ሃሃ እምበሃል ሃለለ። ሃሊሉ ግን ዝሰምዐ ሰብ የለን። ናይ ባዕሉ ድምፂ መሊሱ ምስማዕ ጀመረ። ከም ኩዕሶ ዕንቅሊል ኢሉ ኣብ ዓሚቑን ዘይምችውን ቦታ ድቃስ ወሰደ። ደኺሙ ከዓ ደቢሱ ሓደረ። ኣድጊ ዝተበራበረ ሓደ ዓብዪ ዘይፈልጦ ባዕዳዊ ሰብኣይ ኣብ ልዕሊ ደው ኢሉ ክጥምቶ ጸንሐ። ኣብ ዓይንቲ ናይቲ ዓብዪ ሰብኣይ ምስ ጠመተ ብልጭልጭታ ዘለዎ ናይ ተስፋ ብርሃን ከዓ ምርኣይ ጀመረ።
ኣድጊ ምስ ተዓብዪ ሰብኣይ ክቕመጥ ናብቲ ሰብኣይ ትጸግዕ ዝተፈላለዩ ምኽርታትን ሜላታት ሓቢርካ ናይ ምንባር ናይ ሰባት ናይ ምንባር ተኽእሎ ድማ ሓርቂ ሰምዐን ካብቲ ሰብኣይ ተምሃር እቲ ዓብ ሰብኣይ እውን ከምኡ ከም ተሓጋገዙ ተመኻኸሩን ብሓባር ድማ ሓቁን ተጫወቱ ሓደ መዓልቲ እቲ ዓብዪ ሰብኣይ ነቲ ኣድጊ ናብ ሓደ ጫፍ ጎቦ ተሸኪምዎ ክድይብ ይሓብር ኣድጊ እውን ካብቲ ሰብኣይ ብዝረኽቦ ምኽርታትን ማዕዳታትን እሺ ኢሎም ሕድሕዲኦም እናተሻኸሙ ነቲ ጎቦ ምስ በጽሑ ድማ ኣብ ላዕሊ ኣብቲ መንጎ ደበና ድቃስ ወሰዱ ኣድጊ ከም ዝሓመመትን ዝጽውዖ ከም ዘለን ሕልሚ ሓለም ምስ ተባራበረ ድማ እቲ ደበና ነቲ ዓርኩ ዓብዪ ሰብኣይን ኣብ ጎኒ የለዉ ተሰዊሮም ጠፉ ኣድጊ ኣብ መወዳእታ እንታይ ክገብር ከም ዘለዎ ሓሰበን ኣስተንተነ መጨረሻ ከዓ ሓሳብ ኣድጊ ነዲኡ ንበይና ኾይና በቲ ዝጠፍአ ቆልዓን ሓዘነትን እናበኸየትን ረኸቡ እንድሕሪኦም ንነዊሕ እዋን ተጠማመቱ ባዕሎም ኣጥፊቖም ከፉ ዘለሉ ተጫወቱ ኣዶ እውን ንውላዳ ዝነበራ ፍቕሪ ብጣዕሚ ስለ ዝነበረ ያው ናብ ውላድ እዩ ክልቲኦም ሓቢሮም ዝለኣል ምድዋት ጀመሩ እቲ ኣድኩ ኮይኑ ዝተወለደ ቆልዓ ኣዲኦም ብሓባር ተቐመጡ ብሓባር ብፍቕርን ሓልዮትን ብሓባር ክነብሩ ብዝኽእል ብዙሕ ሜላታት እውን ረኸቡ ኣድጊ እውን ካብቲ ሰብኣይ ዝረኸቦ ምኽርታት ንኣዲኡ ለጊሱ ቀስ ብቐስ ከዓ ናታቶም ፍቕሪ እናረኣዩ ኣብ ዙርዮም ካልኦት ስድራ ቤታት ክሰፍሩ ጀመሩ ይብል እዚ ካብ ኣፍሪካን ስተዲ ቡክስ ዝተረኸበ ኣብ ትግርኛ ተርጉሙ ዘቕረበ ፊልም እዩ መወዳእታ ይመስል